Zombie apocalypse. ሰላም ሰላም ኣሕዋት፣ ኩላኹም ኣሕዋተይ ሰማዕቲ ትግርኛ፣ ምሳኹም ዘለኹ ሕጂ እውን ሓውኹም ዳዊት እየ። ናይ ሎሚ ከዓኒ ሰለስተ ነገራት ክህልዋና እየን። ንሰን ከዓኒ ሓንቲ ብዛዕባ ኣይፎን እየን ኩለን፣ ግን ከመይ ጌርካ ሓንቲ ሙቪ ትርኢ፣ እታ ሓንቲ ከዓኒ ከመይ ጌርካ ኣሲስታንስ ኣብ ሞባይልካ ትገብር ማለት እዩ። ሕጂ ከርእየኩም እየ። እታ ካልኣይቲ ከዓኒ ንዝሓሙኻ ድዮም ወይ በቃ ዝኾነ ምስጢር ክትሰምዓሉ ትደሊ ድዩ? ከመይ ጌርካ ኣይፎን እንተለካ ኤርፖድስ ጌርካ ተጠቂምካ ክትረኽቦም ከም ትኽእል ማለት እዩ። ሶ ናብኣ ከብለኩም። እታ ናይ ሙቪ ክንጅምር እሞ፣ በታ ሙቪ ክንጅምር ኣሕዋት። እዚኣ ትመስል እታ ሙቪ ማለት እዩ። ሊንክ ኣብ ዲስክሪፕሽን ክገድፈልኩም እየ። እዚኣ መስል ሕጂ ከምዚ ምስ መጻኹም afdah.info ምጽሓፍኩም፣ ከምዚ ኢንፎ ምጽሓፍኩም ረእይዋ። ሕጂ ኢንፎ ምጽሓፍኩም ረእይዋ። ካልእ እያ ክትወስደኒ፣ ግን ሕጂ ረእዮ። ከምዚኣ ገይረ እንድሕር እዛ ካት ገይረያ ረእዮ እሞ፣ ከምዚኣ ገይረ እንድሕር ጽሒፈ ረእዮ። ጽንሑ እሞ። ከምዚ ገይረ እንድሕር ጽሒፈያ ናብ ካልእ ክትወስደኩም እያ፣ ፈልማይ ምጽሓፍኩማ ማለት እዩ። ግን እስኹም እንታይ ኢኹም ትገብሩ መስለኩም? ከምዚ ጌርኩም ስፔስ ምስ ገበርኩምላ ትመልስዋ ምሽ? ሕጂ ዎች ሙቪ ኦንላይን ትብል ዘሎ ናብኣ ትኸዱ ማለት እዩ። ሕጂ ዝደለኻያ ሙቪ፣ ደሓን ኣነ ሕጂ እዛ ስናይፐር ትብል ዘላ ኣብዚ ነዚኣ ክገብር እየ ማለት እዩ። ሕጂ ረእይዋ፣ ከምዚ ክትመፀኩም እያ። ኣብዚ ትረኽብዋ፣ ኣብዚ ናይ መወልዒ ትረኽብዋ። ረእይዋ፣ ኦፐን ፕሌየር ኢን ኒው ዊንዶው ብለና ኣሎ። ከምዚ ጌርና ንኸይድ። ሕጂ ፕሌይ ምስ በልናያ ናብ ካልእ ክትወስደካ ትኽእል እያ። ናብ ካልእ ክትወስደካ ትኽእል እያ። በዚኣ ጌርካ ትመልሳ ማለት እዩ። ሕጂ ረእይዋ። ፍረ ዝኾነ ሙቪ ኣለኩም፣ ረእይዋ። ጀሚራ ረእይዋ፣ ትሪእዋ ኣለኹም። ካልእ እውን ከምኡ ጌርኩም ክትርእዩ ትኽእሉ ኢኹም ማለት እዩ፣ ንዝተፈላለየ ሙቪ። ኣብዚኣ እውን ደሓን እዚኣ ክደግመልኩም። ከምዚ ጌርኩም ኣብዚ ፕሌይ ዝብል ዘሎ ትረምዎ፣ ኣብዚ ታሕቲ ኦፐን ፕሌየር ኢን ኒው ዊንዶው ዝብል ዘሎ ከምዚ ጌርኩም ትሃርምዎ ማለት እዩ። ዝደለኻያ ፊልም ከዓ ጽሒፍኩም ሰርች ጌርኩም ክተምጽዋ ትኽእሉ ኢኹም ማለት እዩ። ርያ፣ ናብ ካልእ ወሲዳትኒ ትሪእዋ ኣለኹም። ከምዚ ጌርካ ምለሳ። ከምዚ ጌርካ ምለሳ። ሕጂ ፕሌይ ትኸውን ኣላ ማለት እዩ። ርያ። ኦንላይን እዚ ናይ ኦንላይን ሙቪ ትርእይሉ ማለት እዩ። እታ ሓንቲ ከዓኒ ኣሲስታንት ዝበልኩኹም ክትእዝዝዋ ትኽእሉ ማለት እዩ ንሞባይልኩም እናተጠቀምኩም ከለኹም። ኣብዚ ኣክሰሲቢሊቲ ትመፁ ምሽ፣ ኣብዚ ቮይስ ኮንትሮል ዝብል ዘሎ ትመፁ። ሕጂ ላዕሊ ነትልኩም ቮይስ ኮንትሮል ዝብል ዘሎ ከምዚ ትገብሩ። ሕጂ ረእይዋ፣ ኣብዚ ቀይሕ ተወሊዓ ዘላ ረእይዋ፣ እታ ማይክ ተኸፊታ ኣላ። ጎ ሆም ተልካያ ካብዚ ዘለኹ ሕጂ ረእያ ከይዳ ትሪእዋ ኣለኹም። ኦፕን ሴቲንግ ረእይዋ፣ ከም ዝገበርኩም ክተብልዋ ትኽእሉ ማለት እዩ። እታ ሳልሰይቲ ከዓኒ ክወዘኩም፣ እታ ሳልሰይቲ ከዓ ክወዘኩም። ሕጂ ኣብ ሴቲንግ ኣቲኹም ሕጂ እውን ኣክሰሲቢሊቲ ማለት እዩ። ተረዲኹምኒ? ኣብዚ ሄሪንግ ዲቫይስ ዝብል ዘሎ ብታሕቲ ኣለኩም። እዚ ከምዚ ጌርኩም ትኸፍትዎ፣ እዚ ከዓ ከምዚ ጌርኩም ትኸፍትዎ ማለት እዩ። ሕጂ በዚ ትመፁ ማለት እዩ። ይቕሬታ። ሕጂ ደሓንታ ኤርፖድስ ናትኩም ኮኔክት ምስ ገበርኩማ ኤርፖድስ ዘለዎ ማለት እዩ። ኣነ ብዝኾነ ኤርፖድስ ናተይ ቻርጅ ወዲኡ ኣቕሚጠ ኣለኹ። እታ ኤርፖድስ ናትኩም ቻርጅ ምስ ኣምጻኹማ ግን ኣብዚ ክተምጽኣልኩም እያ። ናትኩም ኮኔክት ጌርኩማ እታ ሞባይል ካብዚ ምስ ሰብ ዝሓምየካ ዘሎ ገዲፍካያ እቲ ኤርፖድስ ሒዝካ ኣብቲ ኒዮ ኮንካ ክትሰምዖ ትኽእል ኢኻ ማለት እዩ። ስጋብ 5 ሜትሮ ማለት እዩ። ሶ ኣይ ሆፕ ክትፈትውዋ። የቐንየለይ፣ ሸር በልዎ ኸኣ። እቶም ናይ ሳምሶንግ ከኣኒ ኣብ ዝመጽእ ሰሙን ናትኩም እዩ ማለት እዩ።